ጎይታ እዩ። ሓደ ሓፂር ቃል ክንርኢ ኢና ሎሚ። ኩልና እስኪ መፅሓፍ ቅዱስ ተሓዝና ሉቃስ ምዕራፍ 2 ከነንብብ ኢና። ሉቃስ ምዕራፍ 2 ካብ 21 ክሳብ 35 ዘሎ ከምኡ እየ መጀመርያ። ብሽም የሱስ ክርስቶስ ከንብቦ እየ። ክገዝርዎ ሸሞንተ መዓልቲ ምስ መልኣ ድማ፣ ከምቲ መልኣኽ ኣብ ከርሲ ከይተሃንጸ ከሎ ዝሰመዮ ስሙ የሱስ ኢሎም ሰመይዎ። ከምቲ ሕጊ ሙሴ መዓልታት ምንጻሆም ምስ መልኣ፣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር እተቐደሰ ይበሃል ኢሉ እተጻሕፈ፣ ከምቲ ኣብ ሕጊ እግዚኣብሔር እተባህለ ኸኣ፣ ክልተ ባሬቶ ወይስ ክልተ ጫጩት ርግቢ መስዋእቲ ምእንቲ ክህቡ፣ ኣብ ቅድሚ እግዚኣብሔር ከቕምዎ ናብ የሩሳሌም ወሰድዎ። እንሆ ድማ ኣብ የሩሳሌም ስምዖን ዝበሃል ሰብኣይ፣ እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል ዝጽበ፣ መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ነቲ የሱስ ህጻን ወለዱ ከም ልማድ ሕጊ ክገብርዎ ምስ ኣእተዎ፣ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ኣመስገነ እሞ፣ "ዎ ጎይታይ፣ ነቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይነተይ ካብ ረኣያስ፣ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ዮሴፍን ኣዲኡን ከኣ በቲ ብዛዕባኡ እተባህለ ነገር ተገረሙ። ስምዖን ከኣ ባረኾ። ነዲኡ ማርያም ድማ፣ "እንሆ፣ እዚ ንብዙሓት ኣብ እስራኤል ንምውዳቖም ንምትንሳኦም ንትምህርቲ ምጽራርን ንቡር እዩ። ንኣኺ ድማ ሓሳብ ልቢ ብዙሓት ምእንቲ ክገሃድ፣ ናብ ነፍስኺ ሰይፊ ክኣቱ እዩ" በላ። እግዚኣብሔር ይባረክ። ጎይታ ይባረክ። እዚ ዘንበብናዮ ክፍሊ መጽሓፍ ካብ ሉቃስ እዩ። ከምቲ ኩሉ ግዜ ንብሎ፣ ሉቃስ ካብ ወገን ኣህዛብ ስለ ዝነበረ፣ መዓይት ጳውሎስ ስለ ዝነበረ፣ ስለዚ እቲ ክጽሕፎ ከሎ ኩሉ ግዜ ከምዚ ነህዛብ ብዝርድኦም መንገዲ እዩ ዝጽሕፈሎም ነይሩ። ስለዚ ክጽሕፍ ከሎ ኩሉ ግዜ፣ ብፍላይ ኣብ ኣርባዕቲኡ ወንጌል ዘይንረኽቦ ሂስትሪ ወይ ድማ ታሪክ ኣብ ሉቃስ ንረኽቦ ኢና። ኣብ ካልእ ኩሉ ተመሳሳሊ ክኸውን ከሎ ግን ኣብ ሉቃስ ንኣብነት ናይ ሰብኣይ እዚ ኣብ ካልእ ኣይንረኽቦ ኢና። ኢን ዲቴይል ግን ብዛዕባ እዚ ስምዖን ዝበሃል ሰብኣይ ኣብኡ ክንሪኦ ኢና። እዚኦም ሰባት እዚኦም ግን ልክዕ ከምቲ ሕጊ ዝበሎ፣ ከምቲ ናይ ሙሴ ማለት እዩ፣ የሱስ ምስ ተወልደ፣ ብፍላይ ዘሌዋውያን ምዕራፍ 12 ዘሎ እንታይ እዩ? እታ ሰበይቲ እንድሕር ወዲ ወሊዳ ሸውዓተ መዓልቲ እንታይ ትኸውን? ትረክስ ኢልዎ። ሻምናይ መዓልቲ ከዓ ነቲ ቆልዓ ገዝርዎ። ብድሕሪኡ መዓልታት ምንጻህ ዝበሃል ኣሎ። 33 መዓልቲ ኣብ ገዛ ኮፍ ትብል። ቅዱስ ነገር ኣይትትንክን እያ፣ ናብ ቤተ መቕደስ ከዓ ኣይትኸይድን እያ። ስለዚ ከም ልማድ ልክዕ ከዓ እሱ ከም ንዕኡ ከብልዎ ከወፍይዎ ወይ ድማ በቲ ናይ እግዚኣብሔር ሕጊ ገለ ነገር መስዋእቲ ክገብሩ ኣብ እግዚኣብሔር ምእንቲ ክህብዎ እዮም ናብ ቤተ መቕደስ ዝመፁ ዘለዉ። ስለዚ ሜይቢ ንዮሴፍን ንማርያምን ከምዚ ተራ ነገር ክኸውን ይኽእል እዩ። ንዕኦም እዚ በቃ ነቲ ቆልዓ ጥራይ ክሳይ ዝገብርዎ ዘለዉ ክመስል ይኽእል እዩ። ሓደ ነገር ግን ንስምዖን ግን እዩ በቃ ነዚ ሰብኣይ እዚ ዝብል ዘሎ ጻድቕ ኢልዎ ዘሎ ግን እንታይ ዝገብር እዩ? ንዕኡ ግን ሓደ በቃ ናይ ህይወቱ ነገር መቐይሮ ዝረኣየሉ ነገር፣ ንነዊሕ ዓመታት ዝተጸበዮ ነገር። እዚ ሰብኣይ ብጣዕሚ ጻድቕ እዩ፣ ንኣምላኽ ዝፈርህ ሰብ እዩ። ካብ ቤተ መቕደስ ኩሉ ግዜ ከይወፀ እንታይ ዝገብር እዩ? ዘገልግል ሰብ እዩ። ሓደ ሓደ ግዜ ከምዚ ንኣምላኽ ምፍራህ ክበሃል ከሎ ብሩኻት ከም ምንቅጥቃጥ ካልእ ነገር ኣይኮነን። ንኣምላኽ ክፈርህ ክብል ከሎ እዚ ዋጋ ከፊሉ ኣብ ቤተ መቕደስ ጸጥ ኢሉ ንዕኡ በቃ ህይወቱ ሙሉእ ዝወፈየ ነገር እዩ። እንድሕር ሪኢኹሞ ኣብርሃም መስዋእቲ ምስ ገበሮ ልክዕ በቃ ምስ ሰውኦ እዩ ዝብል ቃል። እግዚኣብሔር እንታይ ኢልዎ? ሕጂ ከም ትፈርሃኒ ፈሊጠ ኣለኹ ኢልዎ። ብዛዕባ ፍቕሪ ኣይኮነን፣ ከም ተፍቅረኒ ገለ፣ ከም ትፈርሃንስ ሕጂ ፈሊጠ ኣለኹ። እዚ ሰብኣይ እዚ ድማ ፍርሃት ክበሃል ከሎ ልክዕ ዋጋ ዘኸፍል ሰብ እዩ። እቲ ንዕኡ ኣብ ውሽጡ ዘሎ ሓደ ነገር ዝተዋህቦ ነገር ካብ ቅድም ንዕኡ ዋጋ ክኸፍለሉሲ ዝተበገሰ ሰብ እዩ እዚ ሰብኣይ። ስለዚ ኣዝዩ ጥበበኛ ሰብኣይ እዩ። መጽሓፍ ቅዱስ ከምኡ ይብል እዩ፣ ግን መጀመርያ ጥበብ እንታይ እዩ? ስለዚ ንእግዚኣብሔር ዝፈርሕ እንድሕር ኮይኑ፣ ካብቶም ጠቢባን ኣለዉ ዝበሃሉ ጠቢብ እዩ እዚ ሰብኣይ እዚ። ዋይዝ እዩ በቃ። ብኹሉ ነገሩ እግዚኣብሔር ዝባረኾ ሰብኣይ እዩ በቃ። ምኽንያቱ ምንጪ ነገር እንታይ እዩ? ንእግዚኣብሔር ምፍራሕ። ጎይታ ይባረክ። የሱስ ጎይታ እዩ። ስለዚ ነዊሕ ዓመታት ተጸብዩ። ዕንባቆም ድዩ ክዛረብ ከሎ ብዛዕባ እቲ ክትዐይ እንታይ ከም ዝብለኒ፣ ኣነ ድማ እንታይ ኢለ ክምልሰሉ ከም ዝግብኣኒ ምእንቲ ክፈልጥሲ፣ ኣብቲ ግንቢ፣ ኣብቲ መሐለዊየስ እንታይ ክገብር እየ? ደው ክብል እየ። ብርግጽሲ ክመጽእ እዩ፣ ኣይክድንጉን እዩ ኸኣ ኢልዎ። ግን እንተ ደንጎየ ኸ? ኣይድንጉን እዩ። እቲ ዝበለካ ነገር ኣይድንጉን እዩ፣ ግን ወላ እንተ ደንጎየ ግን ተጸበዮ። ስለዚ እዚ ሰብኣይ እዚ ነዚ ነገር፣ ነዚ ቃል እዚ ዝሓዘ ይመስል። ንኣምላኽ ዝፈርህ ጻድቕ፣ ናይ ጎይታ ነገር ከኣ እንታይ ዝገብር? መንፈስ ድማ፣ መንፈስ ቅዱስ ከኣ እንታይ ኢሉና? ነበሮ ኢሉ። ሎሚ ብሓቂ እሱ እዩ ምርሒት ዝብል ኢና ክንካፈል ብርሃን። ብመንፈስ ከኣ ኢሉ ነቲ ቅቡእ ከይረኣዮ ከም ዘይመውትሲ እንታይ ገይርዎ ነይሩ ኢሉ? ተነጊርዎ ነበረ ኢሉ። ብዙሓት ኩሉ ግዜ ንሕና ንገብሮ ነገር እሱ እዩ። በቃ ትዕግስትና ይውዳእ እዩ፣ ይጽንቀቕ። ተስፋና፣ ተስፋ ትቆርጥ፣ ገለ ነገር ትጅምር እሞ ተስፋ ትቆርጥ፣ ገለ ነገር ትሓስብ እሞ ኣብ ናይ እግዚኣብሔር ነገር ዝሓዝካዮ ነገር ግን ተስፋ ምቑራጽ ዝበሃል የለን። እንታይ ኣሎ ዝተባህለና ኣሎ? ነፍሲ ወከፍና ኣቐሚጥናዮ ሲ ጎይታ እዝንዝን ዝበለና ነገር እንታይ ኣሎ? መንፈስ ገዛኢ ኢሉ ኣብ ልዕሌኻ እንተተለዓለ፣ ትዕግስቲ ንዓኻ ኣበሳ ተህዲኣ እሞ፣ ስፍራኹም ኣይትሕደጉ። ስፍራኻስ ነቕ ኣይትበል። በቃ ካብቲ ዘለናዮ ነገር ብዙሕ ነገር ከውርደካ ዝፍትን ነገር እሱ እዩ። ካብ ናይ ፍርሃት እግዚኣብሔር ከትርፈካ፣ እዚ ዘመን እዚ ንሪኦ ኣለና። ሓደ ሓደ ግዜ፣ ሎጥ ይብለና መጽሓፍ ቅዱስ፣ እታ ጻድቕ ነፍሱስ እንታይ ትገብር ነበረት ኢሉ? ትስቀ ነበረት ኢሉ። በቃ ሓደ ካብቲ ዘሰቅቖ ነገር እንድሕር እንታይ እዩ እንድሕር ኢልና፣ እሱ ፍርሃት ኣምላኽ ዘለዎ ሰብ እዩ። በቃ ኣብ ውሽጡ ናይ እግዚኣብሔር ፍርሃት ዝመልአ ስለ ዝኾነ፣ ክሪኦ እንከሎ፣ ንሰዶምን ጎሞራን ክሪኦ እንከሎስ፣ በቃ መዓስ እየ ንግሆ ገለ ይርኢ ነይረስ፣ ኣብ ናይ ካናዳ እኳ ብዙ ግን ከምዚ ግሩፕ እንድዮም። ሕጅስ ኣብ መንገዲ እዮም፣ እቲ ናይ ካናዳ ፕሬዚደንት ገለ ከዓ ምስኦም ዝሰኣል እዩ። ሕጅስ እንስሳታት ተቐይሮም እቶም ሰባት። ኣባህላይሲ ሰብ እዮም፣ ግን በቃ እታ ብፍላይ እታ ጓልሲ ምስ ሓተታስ ጓል 21 ዓመት እየ፣ ወሃርያ ካብ ዝኸውንሲ ራብዓይ ወርሒ ሒዘ ኣለኹ፣ ሕጂ ከም ወሃርያ ይፍለጥ እዩ። ግን ግሩፕ እዮም፣ ነናቶም ኣለዎም። በቃ ገርሞ ከምዚ ዓይነት ዘመን ኩሉ ግዜ ክትርኢ ከለኻስ እንታይ ይስምዓካ? ኣብ ጎደና ናይ ዞም ናይ ሌዝቢያን፣ ናይ ጌይ ገለ ኩሉ ነገር ክትርኢ ከለኻስ ውሽጥኻስ እንታይ ይስምዖ? እንድሕር ዘይትስቀቕ ኣለኻ ኣብ ፍርሃት እግዚኣብሔር የለኻን። ዘሰቅቐካ ነገር እንድሕር ሃልዩ ግን ኩሉ ግዜ ስሊኦም ትጽሊ፣ ስለዛ ምድሪ ትጽሊ፣ ጎይታ ትብሎ በቃ። ስለዚ ስምዖን ከኣ ብሉይ ኪዳን ኮይኑ ኣብቲ ዝነበሮ ዘበን፣ ኣብቲ ዳርክ ዝበሃል ዘበን ደቂ እስራኤል በቃ ተስፋና ተቐብጸ፣ በቃ ኩሉ ነገርና ኣብቂዑ እዩ ዝበለሉ፣ እሱ ግን ኣብ ቤተ መቕደስ ኮይኑ እንታይ ይገብር ነይሩ? ሓንቲ ቃል ሒዙ በቃ ነቲ ቆቡኡ ሲ። ግን እቲ ዝገርመኩም ነገር ምርሒት ሒዙ እዩ ዝኸይድ ነይሩ። ስለዚ ምርሒት ዝብል ነገር ኢና ንርኢ ሎሚ። ምርሒት ሒዙሲ ሓንቲ ነገር ነቲ ቅዱስ ከይረኣኻዮሲ ኢልዎ መንፈስ ቅዱስ እንታይ ትገብር ኢኻ? ኣይትመውትን ኢኻ። ነቲ ንየሱስ ከይረኣኻስ እዚኣ ነገር እዩ ሒዙ። ስለዚ ነን ቃል ሒዙ ዝኸይድ ዘሎ ስሙ ነዛ ቃል እዚኣ ሒዙ ግን ምርሒት ሒዙ እዩ ዝኸይድ ነይሩ። ክሓስቦ ከለኹ ብዙሕ ነገር ኢና ብዘይ ምርሒት ንገብር። ብሓቂ ዝኾነ ነገር ክትገብር ከለኻ ኣክቲቪቲስ ንኣምላኽ ንሓቶ። ሓደ ሓደ ግዜ ካብ ትንፋስ ኣፈይ ዝቐርብ ኢልና ንዝምር ኢና፣ ምሽ መዝሙር? ቀረባኻ እንድሕር ኮይኑስ ተካፍሎ ዶ እቲ ናትካ ነገር? ጎይታ፣ እዚ ነገር እዚ ክገብርሲ ንስኻ እንታይ ትብል? ዝደሊኻዮ ዘለኻ ነገርሲ በየናይ መንገዲ ክኸይድ ኢልናሲ ሓቲትና ንፈልጥ ዶ? ክንሪኦ ኢና። ኩሉ ግዜ እግዚኣብሔር ምርሒት ዝሃበካ ሪስክ መን እዩ ዝወስደሉ እንድሕር ኢልና እግዚኣብሔር እዩ ዝወስደሉ። ባዕልኻ ዝኸድካዮ ከዓ ሪስክ ከዓ ባዕልኻ ትወስዶ። ዘፍጥረት 26። ኩሉና ዘፍጥረት፣ ኩሉና ንፈልጦ ታሪክ ናይ ይስሐቅ እዩ ዘለዎ። ብፍላይ ኣብቲ ጥቕሲ 1፣ ብጀካ እቲ ቀዳማይ ዘበን ኣብርሃም ዝኾነ ጥሜት ኣብታ ሃገር ካልእ ጥሜት ኮነ እዩ። ብፍላይ ምዕራፍ 12 እንድሕር ርኢኹሞ፣ ኣብርሃም ጥሜት ምስ ኮኖ ይብለና ቃል እግዚኣብሔር። ድርቂ ምስ ኮኖ ናበይ ወሪዱ? ናብ ግብፂ ወሪዱ ይብለና። ሽዑ ዝክርዎ ኢኹም ንሳራ እንታይ ኢልዋ? በቃ ሓፍተይ እያ፣ በጃኺ ብሰንኪ ከይቀትሉኒሲ ሓፍተይ እያ፣ በቃ ሓወይ እየ በሊ። ንፈርዖን ልክዕ ከዓ እግዚኣብሔር ግን ንኣብርሃም ስለ ዝጥንቀቐሉ ነበረ እንታይ ኢልዎ? ንፈርዖን፣ እዚ ሰብኣይ፣ እዛ ሰበይቲ እዚኣ ወሲድካያ ዘለኻ ሰይቲ ሰብኣያ ኢልዎ። ልክዕ ከዓ ንይስሐቅ ከዓ ከምታ ግዜ እቲኣ ጥሜት ልክዕ ከምኡ ዓይነት ጥሜት ዝነበረሉ ኣብ ከነኣን ምስ ኮነ ይብለና ቃል እግዚኣብሔር። ስለዚ እግዚኣብሔር እንታይ ኢልዎ? ከምቲ ኣቦኻ ኣብርሃም ዝገበሮ ንግብፂ ከይትወርድ ኢልዎ። እዚኣ ናይ እምነት ጉዳይ ኣለዋ። ንግብፂ እንታይ ከይትገብር? ከይትወርድ። ምርሒት ሒዙሉ ይስሐቅ ሕጂ እዚኣ። ስለዚ ንግብፂ ከይትወርድ እሞ ከዓ ኣብ ኩላ ሃገር እያ ጥሜት ኮይና ዘላ። ሪስክ መን ወስዳ እንድሕር ኢልና እዚኣ ሕጂ እግዚኣብሔር እዩ ሪስክ ዝወስዶ። ሕራይ ኢሉ ናብ ፍልስጤማውያን ምስ ወረደ ይስሐቅ ልክዕ ከምቲ ነብኡ ዝገበርዎ ኣቢሜሌክ፣ ከም ኣቢሜሌክ ዝበሃል ንጉስ ንርብቃ እንታይ ገይሮም? ርብቃ ከዓ ኣዝያ መልክዐኛ ነበረት ኢሉ። ያ ናይ ኣምላኽ ሰባት ኩሎም እንታይ እዮም? መልክዐኛታት። ዋላ እዘን ኣሕዋትና ኩላትክን እንታይ እዮም? መልክዐኛታት ኢኽን። ኣሜን። እዩ ብክርስቶስ ዘበለ ኩሉ እንታይ እዩ? መልክዕ ወሳኒ ኣይኮነን። ውሽጣዊ ነገር እግዚኣብሔር ዝርኢ ነይሩ ማለት እዩ። ስለዚ ልክዕ ምስ ረኣያ ኣቢሜሌክ ነታ ሰበይቱ ይስሐቅ ከዓ ፈሪሁ ልክዕ ከምታ ኣቦኡ ዝገበራ ግዲ ዕሊልዎ ነይሩ ክኸውን ይኽእል እዩ። ምሽ ኣቦኡ ዕሊልዎ ነይሩ ክኸውን ሓፍተይ እያ ኢሉ። ወላ እኳ ሽዑ ግዜ ፈሪሑ ይስሐቅ ሓፍተይ እያ እንተበለ፣ እቲ ምርሒት ግን ስለ ዝተዋህቦ፣ እሞ ከዓ በቲ ምርሒት ከዓ ኦኬ ኢልዎ ኮፍ ስለ ዝበለ፣ እንታይ ይኸውን? እግዚኣብሔር እዩ ሪስክ ዝወስዶ። ይስሐቅ ምንም ነገር ዝገብሮ ነገር የብሉን። ኣቢሜሌክ ምስ ወሰዳ፣ ሽዑ ብመስኮት ተቐልቂሉ ምስ ረኣያስ፣ ይስሐቅ ምስኣ ክስሕቕ ርእይዎ። ንምንታይ ኣታሊልካኒ ኢልዎ። ሰበይትኻ ንሳሲ ካብ ደም ካብዞም ደቂ ህዝበይስ ሓደ ሰብሲ ምስኣ ክድቅስ እንታይ ገይሩ ነይሩ? ቀሪቡ ነይሩ እዩ። ነዛ ሃገር እዚኣ ከዓስ እንታይ ሓጢኣት መጻኻልና ነርካ ኢልዎ። ሕጂ ግን ኢልዎ በቃ። ስለዚ ኪድ ኣብ መንጎ ኣብዚ ኣባና ተቐመጥ ኢሎም። ሽዑ ናይ እግዚኣብሔር ሰባት ኢኻ ንስኻ፣ ንስኻ ብኩሉ ነገር ዘለካ ሰብ ኢኻ ኢሎም ንዕኡ ቦታ ሂቦም። እሞ ይብለኩም ኣለኹ፣ ጥሜት እዩ፣ ድርቂ እዩ። በዓል ፍልስጤም ማለት ደዘርት። ግን ኣብዛ ሃገር እዚኣ ተቐመጥ፣ ኣነ ክባርኸካ እየ። ከምቲ ምስ ኣቦኻ ኣብርሃም ዝነበርኩ ንዓኻ ድማ እንታይ ክገብረካ እየ? ክባርኸካ እየ ኢልዎ እግዚኣብሔር። እግዚኣብሔር ሓንቲ ነገር እዚኣ ኢልዎ። ዝገርም ነገር፣ ይስሐቅ ብጣዕሚ ናይ እምነት ሰብ እዩ። ማለት ንጽሊ ነርና፣ ብእምነት በቃ ትገብሮ ነገርስ ብእምነት ክትከውን። ይስሐቅ እንታይ ገይሩ? ዘርኢ ዘሪኡ፣ ኣብቲ ምድረ በዳ ዘርኢ ዘሪኡ፣ ምንም ነገር ዝናብ የለ፣ ገለ የለ። ክንደይ ሓፊሱ? 100 ከዓበት ሓፊሱ፣ 100 ዕጽፊ። ምኽንያቱ እግዚኣብሔር ኣነ ክባርኸካ እየ ኢልዎ። ትገብሮ ነገር እየ ዝብል ዘለኹ። ሎሚ መልእኽትናሲ ምርሒት ናይ መንፈስ ቅዱስ፣ ምርሒት ናይቲ ቅዱስ ዝኾነስ ኣብ ውሽጥና እንድሕር ኣለካ፣ እትገብሮ ነገርሲ ኩሉ ነገር እንታይ ዝኸውን እዩ? እሱ የስልጦልካ። 100 ከዓበት ኣብ ምድረ በዳ ሓደ ሓደ ግዜ እኳ ስራሕ ኣንሰኳ ትገብር የለን። ኣብ ገለ ትምህርቲ በቃ፣ are you sure? ብውሽጥኻ ካብቶም ካልኦት ሰባት ንሕና ፍልይ ዘብለና ናይ መንፈስ ቅዱስ ኣብ ውሽጥና ኣለና። እተዕልሎ፣ እዚስ በቃ መንገዲ እዩ፣ ክኸዶ ዘለኒ ድዩ ትብሎ ነገርሲ ምርሒትሲ ኣለና። ሙሴ ከምኡ ኢልዎ ምሽ? በቃ፣ ስለዚ ዓቢ ህዝቢ ክገብረካ፣ ነዚኦም ህዝቢ ከዓ ክብሎም እየ ገለ ኢልዎ። ድሕሪ ሕጂ መልኣኸይ ቅድሜኻ ዝኸይድ ኢልዎ። ኖ እዩ። መልኣኽካ ይኸይድ እንድሕር ኮይኑ፣ ካብዚ ኣይተደይበና ኢልዎ። በቃ። ከይተደይበና። ምኽንያቱ ካብ ካልኦት ሰባት ፍልይ ዘብለና ነገር ንዓና እንታይ እዩ? ንስኻ፣ ዋይ እንድሕር ኢልኩም መንገዲ ይመርሖ። በዚ ኺዱ። በዚ ኺዱ። መታን ከይስልችዎም ገለ ኸዓ ብለይቲ ዓንዲ ሓዊ ገብረሎም፣ ሓዊ ዝመስል ኣብ ሰማይ ገብረሎም። ብቐትሪ ዓንዲ ደበና ገይሩ፣ ንሱ ክቃሳቐስ ከሎ፣ ቃሳቐስ፣ ጦ። Are you sure? በቃ፣ ኣነስ ከምኡ ኢለ ሓታ ነይረ ነብሲ። ብሓቂ እግዚኣብሔር ስስ ግበሮ ኢልካ እዩ። ሪስክ ናይ እግዚኣብሔር፣ እግዚኣብሔር ነታ ሪስክ ክወስደልካ፣ ንዕኡ ሲ ተዘይኮይኑ እግዚኣብሔር እዩ ክወስደሉ ሪስክ ብለኩም ኣለዎ። ግን ናይ ብሓቂ ድዩ እግዚኣብሔር ምርሒት ሂብካስ ብኡ ክትከይድ ኣለካ። That's why ይስሐቅ ከምታ ዝተባህሎ ኣብ ግብፂ መዓት ገለ ነገር ከሎ ኣብኣ ኮፍ ኢሉ ግን ዘርአ እዩ። እንታይ ገይሩ? 100 ከዓበት ከዓ ረኺቡ ይብለና እግዚኣብሔር ይባረክ። ስለዚ ደስቲኒ ክበካ መሎ ብሩኻት ወላ ንእሽተይ ነገር ኣይትብሎ። ኣብ ዝኾነ ነገር ትምህርቲ ክኸውን ይኽእል እዩ፣ ስራሕ ክኸውን ይኽእል እዩ። ኣብ ህይወትካ ከም ዘይተመርዓኹም ንባዕሉ መጻምድቲ ክትደሊ ከሎ each and every ሲ ንመንፈስ ቅዱስ እንታይ ይገብረካ እዩ? ይመርሐካ እዩ። ልክዕ ነዚ ስምዖን ኣብ ውሽጡ ስለ ዝነበረ ጋይድ እዩ ዝገብሮ ነይሩ። በቃ ሓደ መዓልቲ ክመርሐካ እዩ። ናብቲ ንሱ ዘለዎ እንታይ ክገብረካ እዩ? ዝክሩ ሎጥ ብኣብርሃም ንሎጥ ምስ ተማልኦ ይብለና ቃል እግዚኣብሔር። ምስ ከዱ እሞ ኸዓ ምስ ሃፍቶም ጥሪቶም ምስ በዝሓ ከበኣሶም ዘይክእል ነገር ኣብ መንጎ ጓሶት ኣብርሃምን ኣብ መንጎ ጓሶት ሎጥን ተባኢሶም። ደሓር እንታይ ኢልዎ ኣብርሃም? ኣብ መንጎይን ኣብ መንጎኻንስ ባእሲ ኣይኩን ኢልዎ በቃ። ስለዚ ሓደ ነገር ንግበር ኢልዎ። እዚኣ ምድሪ ገፋሕ እያ፣ ንስኻ ንሰሜን እንድሕር ከይድካ ኣነ ንደቡብ ክኸይድ እየ። ንስኻ ንምብራቕ ተኸይድካ ኣነ ንምዕራብ፣ ኣንጻርካስ ክኸይድ እየ። ሎጥ ርኢ ተበለ፣ በዚ ሓደ ርኢ ኣቢሉ ልሙዕ ነገር ርእዩ፣ በዚ ሓደ ኸዓ ርኢ ተበለ ምድረ በዳ። ከም ሰብ ነየን ትመርጽ? ዋ፣ ነቲ ልሙዕ ኢኻ ክትመርጽ እምበር፣ ናይ ውሽጣዊ ምርሒት እንተዘይብልካ እምበኻ፣ ናይ መንፈስ ቅዱስ ሓይሊ ነገር ኣብ ውሽጥኻ እንድሕር ዘየለ፣ ልሙዕ ነገር ጥራይ እዩ ዝረኣየካ። እቲ ኣትዎ ህጉም እዩ። ሓደ መዓልቲ ዘይርስዖስ፣ ኣብ ሱዳን ሞባይል ክገዝእ ኢለስ ምስ ሓደ ዓርከይ ከይድና። ሕጂ እሞ ኣብ ዓረቢ ዝበሃል ቦታ እዩ። ሕጂ ኣብ ምንታይ ኮይኑ ኣብ ኣይሱዙ ተሰቒሎም ሲ ከምዚ ኣብ ኢዶም እዮም መዓት ሞባይል ጠጠል ኣቢሎም ገለ ይሸጡ። ሕጂ ንሕና ከዓ ገሪምና እንታይ እዩ? ክንደይ ገለ ንብሎ ከምዚ እዩ፣ በቃ 400 ገለ ኢልና ናይ ተዓርኩ። ባእ ከቢራ ገለ ኢልና። ሕጂ ደሓን እሞ ወድለልኩም እየ ገለ ኢልና። ሕጂ ንሕና ሓደሽቲ ኢና። እሞ ክንደይ ትበና ገለ ኢልና። ደሓን 300 ገለ ኢልና። ንሕና ኸዓ ኣይደለናዮን ክኸደልና ደሊና፣ ደሓን 50 ንበሎ እሞ ኣይህበናን እዩ፣ ብ50ስ ካብ 400 50 ክህበና ይክእል እዩ፣ ክሰደልና እዩ ኢልና። 50 ኢልናስ ውሰድዋ ኢልና። ደሓር እንታይ ጌርና? ሰንቢድና። ሕጂ ሽዑ ሓደሽቲ ከዓ ስለ ዝነበርና፣ በቃ እንካ ደሓን ኢልና ሞባይል ተቐቢልና። ሕጂ እቲ ናይ ኣውቲስታ ከዓ ረሲት ዝፅሕፍ ኣሎ፣ ሓደ ከዓ ረሲት ሂበና፣ ረሲት ሂብና። ክገርመኩም 100 ሜትሮ ይከልና። ሞባይል ከፊትና ተራእናያስ ናይ ውሽጢ ነገር ዘይብላ። ባኮ ጥራይ እቲ ካቨር እታ ናይ ላዕሊ ጥራይ እሱ ሸይጥልና። ሕጂ ክስታይ ኮይንና ከምዚ ሾክ ኮይንና ክንመልሰሉ ከዓ ኢልና፣ ዋ፣ ደሓር ከዓ እዚኦም ካብ ገለ ብሉና ገለ ኢልና ሓደ ሰብኣይ ከምኡ እንዳዛረበና ሰምዓ ነዊሕ ዓመት ገበረ ሱዳን እዩ፣ ግን ኤርትራዊ። ዳርጋ 30 40 ዓመት ገበረስ፣ እንታይ ኮንኩም ገለ ኢልና፣ ከምዚ ኢልናስ እዚኣ ገዚእና። ሽዑ እንታይ ኢልና፣ ሰብኣይ ደይርስዓ ቃል፣ እምኒ ኢልኩም እዞም ደቀይ ዓፍራ ረጊጽኩም ኢልና። Which means ከምዚ ከሳግረኩም ኢልኩምሲ እምኒ ዝመስል ነገር እዩ፣ ግን ዓፍራ ንውሽጢ ሒዝካ ዝኸይድሲ፣ ደሓር እቲ ረሲት ሃቡ ንኽርእየኩም። እቲ ረሲት ከዓስ እንታይ ይብል ኣሎ ኢልና፣ ከም ዘይትምለስ ትፍርም ኣለኹ ኢልና ኢና ንፍርም። ኣብኡ ዓረብ እዩ፣ እንታይ ክንብሎ ኢና፣ ኢልና ጥራይ ኢና ወሲድና። ምርሒት የብለኩም ዘለኹ ኣገዳሲ ናይ ህይወት ዝኾነ ነገር ካብቲ ዝዓበየ ክሳዕ እቲ ዝነኣሰ ናይ መንፈስ ቅዱስ ምርሒት እንተዘይብልካ ሪስክ ዲስትራክሽን እዩ። ኣብርሃም ከዓ ልክዕ ሎጥ ምስ ረኣዮ ነቲ ጎልጎል ምስ መረጸ ምረጾ ኢልዎ። ኪድ ተረኣየ ኣብርሃም ምድረ በዳ እዩ። እግዚኣብሔር ግን እንታይ ኢልዎ? ኣብዚ ክባርኸካ እየ፣ ንዘርእኻ ከም ሑጻ ምድሪ ክገብሮ እየ። ሎጥሲ ብዛዕባ ሶዶምን ጎሞራንሲ ኣይፈልጥን እዩ። ከመይ ገይሩ ክፈልጥ? ድሕሪ ክንደይ ቁሩብ ዓመታት እኳ ሓሙሽተ ኮይኑ እዩ እቲ ዝነበረሉ ክስታይሲ ሓሙሽተ ኮይኑ። ስለዚ መሪሕነት ናይ መንፈስ ቅዱስ ኩሉ ግዜ ኣብ ንኣትዎ ትስእ ኢልካሲ ሓደ ሓደ ግዜ እኳ ትኬት ናይ ኣየር ቆሪጽናሲ፣ ቆሪጽና እኳ ኢና። ደሓር ጎይታ ብሰላም እተወኒ ኢልካ ትጽሊ። ኣዩሹ ቆሪጽካሲ ሪስክ ወሲድካዮ ኢኻ ባዕልኻ። ነቲ ዝዓበየ ነገር ጌርካዮሲ ጎይታ ትረፍ ኢልካሲ ትረፍ። ስለዚ ኣቐዲምካ ትገብሮ ነገር መሪሕት ክትወስድ ከለኻ እሱ ኣዝዩ ኣገዳሲ እዩ። ብፍላይ እቶም ተምሃሮ እንታይ ዓይነት ነገር ክትገብሩ ከም ዘለኩም ጽባሕ ንግሆ ደይጠዓሰካ በቃ። እግዚኣብሔር ስሙዝ መንገዲ ወስደካ ማለት እዩ። ኣሜን። ይስሐቅ ድማ 100 ከዓበት ረኺቡ። ሽዑ እንታይ ይብለና እቲ ዘገርምስ፣ እቶም ፍልስጤማውያን ኣብ ጌረር ዝቕመጡስ ገሪምዎ። ዋ፣ እዚ ሰብኣይ ደኣ እንታይ ኢላ እዩ? ሃፍቲሙ ከኣ ኢሉ፣ ጥሪት ከኣ ገይሩ። ገለ ኢሎም ገሪሞም መጺኦምና። ዋ፣ ሽዑ እንታይ እዩ ዝብል ቃል? ቀንእሉ ኢሉና። ከመይ ጌርካ ንሕና ኣብዚ ኮለና ክንደይ ዓመታት ተቐሚጥናሉ ክንድዚ ዘይሓፈስና፣ ንስኻስ ከመይ ጌርካ ኢሎም። ስለዚ ካብ ዓድና ውጸልና ኢሎም። ነቲ ቀደም ኣቦኡ ኣብርሃም ዝኸዓቶ ዒላታት እንታይ ገይሮሞ እዩ ዝብለና? ደቢኖሞ። ኩሉ ግዜ ዋላ 1000 ግዜ በቃ ሰይጣንሲ ኣሎ፣ ንዓኻ ክዋግእካስ ኣሎ። ግን ብናይ እግዚኣብሔር ነገር ምርሒት ትገብሮ ነገር ግን ኩሉ ግዜ ዓወት እዩ ዝህበካ። ንይስሐቅ እንታይ ኢሎም? ካብዚ ቦታ ናርሓቐና። ይስሐቅ ብዙሕ ተዋጋኢ ሰብ ኣይኮነን። ከምዚ ናይ ምሻሎ ከምዚ ድተሃላለኽ ሰብ ከምኡ ኣይኮነን ይስሐቅ። ሜቢ መን ሽሙ ያዕቆብ ወዱ ቁሩብ ወዲ ሹቕ ዓይነት እዩ ንሱ። ላባን ደኣ ረኺብዎ ካብኡ ዝገደደ ደኣ እምበር። ግን ይስሐቅ ክረአ ከሎ ኪደልና ምስ በልዎ፣ ዋ፣ ጸገም የብሉን እዩ ከይዱ። ደሓር ነቲ ቀደም ኣቦኡ ዝኸዓቶ ምስ ደበይዎ፣ ንሱ ኸኣ ከዓቶ ኢሉና። ከም ብሓድሽ ክዒትዎ። ጸላኢ ዝደበዮሲ ከም ብሓድሽ ክዒትዎ። እንታይ ገይሩ? ማይ ረኺቡ። ከም ፍልስጤማውያን መጺኦም፣ "እዚ ናትና" ኢሎም። ከም ብሓድሽ ኩዒትዎ፣ ነቲ ደጎንዎ ንሳቶም ሲ ከም ብሓድሽ ኩዒቱስ እዚ ናትና ኢልዎ። ዝክሩ እንድሕር ኮንኩም ምዕራፍ 21 ናቶም ኣይኮነን። ኣብርሃም ምስ ኣቢሜሌክ ክብል ከሎ ምስ መፅዎ ሸውዓተ ሽበን ፈልዩስ ንምንታይ ደኣ እዘን ኣባጊዕ ፈሊኻየን ኢልዎ ኣቢሜሌክ ንኣብርሃም። እዚአን ሲ ኢልዎ፣ እዚ ድኹዓትዎ ዒላ ናተይ ምዃኑ ምእንቲ ክትምስክር ሲ ሕጂ ኪዳን ንተኣታቶ ኢልዎ። ግን መፂኦም ናትና እዩ ኢሎም ተኻቲዖም እዩ። ገዲፍሎም ከዓ ነቲ እንታይ ኢልዎ ሽዑ ነቲ ቀዳማይ ዕስቕ ኢልዎ። ገዲፍሎም ከዓ መይሱ ከዓ ካልኣይ ከይዱ ከዓ ምስ ፈሓሩ ከዓ ፈልፋሊ ማይ ረኸቡ። እዚ ከዓ ናትና ኢሎም። መሊሱ ከዓ ንዑ ሲጥና ኢሉ። ይገርም እዩ ብርሃን። ብዙሕ ግዜ እዚ ኣብ ህይወትና ዘጋጥም ነገር እዩ። ጸላኢ ይደውለልካ እዩ፣ ይዓጽወልካ እዩ ነገራት። ገለ ነገር ክተብል ከለኻ ብዙሕ ነገር ይመጸካ እዩ። ግን ናይ እግዚኣብሔር ነገር ምርዒት ስለ ዘሎ ይስሐቅ ስቕ ኢሉ ኣይተሓላለኸን ምስኦም ከይዱ በቃ። ሳልሳይ ምስ ኮዓተስ እንታይ ኢሉ? ኣይተባእሱ። ሽዑ እንታይ ኢሉ? ራሕቦት ኢልዎ ሽዑ እግዚኣብሔር ይባረክ። እግዚኣብሔር ኣርሒቡልና እሞ ራሕቦት። ድሕሪ ሕጂ ድሕሪ ደጊምስ እዚኣ እንታይ ክንገብር ኢና ኢልዎ? ክንፋረድ ኢና። ስለዚ ብሩኻት ብሓቂ ናይ መንፈስ ቅዱስ መሪሕነት ሎሚ ኣብ ትኸድዎ፣ ኣብ ንኣትዎ፣ ኣብ ንወጾ እግዚኣብሔር ከምዚ ሰብኣይ እዚ፣ ከምዚ ናይዚ ስምዖን ዝተባህለ ሰብኣይ ንነዊሕ ዓመታት ተጸብዩ ግን ብመሪሕነት ናብ ቤተ መቕደስ ምስ መጸ ኸዓ ክንደይ ቆልዑት መጺኦም ክኾኑ እዮም። ኣይገርመኩም? ክንደይ ቆልዑት መጺኦም ኣለዉ። ግን ክርስቶስ ምስ መጸ እንታይ ኢልዎ? ሕጂ መጺኡ ኣሎ ንዓይ። ንዓ ናብቲ ናትካ ደስቲኒ ከርእየካ ኢልዎ። እዚ እዩ ኢልዎ ሽዑ እግዚኣብሔር ይባረክ። የሱስ ጎይታ እዩ። እስኪ ሎሚ ብሓቂ ብዙሕ ነገር ዝተዓጽወና፣ ብዙሕ ነገር ዝተደበየነ፣ ብዙሕ ነገር መንገድና ምስቅልቅል ዝበለ፣ በቃ ናብ ንኸዶ ዝጠፍአና ንሱ ይዛረብ እዩ ብሩኻት። ብውሽጢ ጥራይ ኣይኮነን ዝኸይድ። ንጳውሎስ ምሽ ከምኡ ኢልዎ፣ በዛ መንገዲ እዚኣ ኣይትኸይድ፣ ሕጂ ወንጌል ኣይትስበኽ። ንኤልያስ እውን ልክዕ በዛ መንገዲ እዚኣ ኸይድ። ኣሜን። ስለዚ መሪሕነት ናይ መንፈስ ቅዱስ ኣብ ውሽጥና ኩሉ ግዜ እንታይ የድልየና እዩ። ሃዋርያት ድሕሪ እሞ የሱስ ምስ ተቐብረ ነዘን ሰለስተ መዓልቲ ምጽባይ ስኢኑ። ወረ ሰለስተ መዓልቲ ሳይኮኑ ንሳቶም ስለዚ ወይ ናብ ምግፋፍ ዓሳና ንኸይድ ኢሎም ናብ ምግፋፍ ዓሶም ከይዶም። ኣብኡ ግን ሓደ ነገር ኢሎም ሽዑ ምሉእ ለይቲ ጽዒሮም ሲ ኢሉ። ንሓንቲ ሓዝሉ እዩ። ደኺሞም በቃ ለይቲ ምሉእ። እሞ ኸዓ እቲ ቤስት ታይም ፊሽንግ ዝበሃል ለይቲ እዩ። እሞ ኸዓ ተመክሮ ዘለዎም ሰባት እዮም። እሞ ናይ ባሕሪ ነገር ዝፈልጡ፣ ብዙሕ ነገር ዝፈልጡ ክነሶም ሲ ግን ደኺሞም። ምኽንያቱ ካብቲ ኮምፓስ፣ ካብቲ እግዚኣብሔር ዝበሎም፣ ካብቲ የሱስ ዝበሎም ኮምፓስ እንታይ ገይሮም? ውፅእ ኢሎም። ምስ ወፁ ግን ምንም ነገር ዝተሓዝ ነገር የለን። ጎይታ መፂኡስ ዝብላዕ ዶ ኣለኩም ኢሎምስ ምሉእ ለይቲ ፅዒርናሲ ሓንቲ ሓዝና ኢሎም። ሽዑ እንታይ ኢልዎም? ሓደ ነገር ሂቦም ናብ ዓሚቕ እንታይ ግበሮ? ምርሒት ሂቦም ሪኢኹም? ሓደ ነገር እሞ ኸዓስ ኣብኡ እዩ። ማለት ሓንቲ ነገር እቶም ሜቢ እቶም ዓሳታት ኣብ ሓደ ተኣኪቦም ክኾኑ ኣለዎም እምበር ኣብኡ እዮም ዘለዉ። ግን ናብ ዝብልዋ ምስ በሎም ናቱ ምርሒት ሰሚዖም ብቓልካ ንድርብዮ ምስ በልዎ እንታይ እዩ ዝብለና? መርበቦም ክሳዕ ዝቕደድ እዩ። እግዚኣብሔር ይባረክ። ክሳዕ ዝቕደድ በቃ። ስለዚ እንታይ እዩ ምስላጥ ተኣልዩካ ዘሎ? ናይ ብሓቂ ድያ? ዳዊት መርምረኒ ንልበይ ፍለጥ፣ ፈትነኒ ንሓሳበይ ከዓ ፍለጥ፣ መንገዲ ዓመፃ እንተለኒ እሞ ርአ እሞ ኢሉ። በቲ ናይ ዘለኣለም መንገድኻ እንታይ ግበረኒ? ኣመላልሰኒ። ስለዚ በቲ መንገዲ ምእንቲ ክንከይድ መሪሕነት ናይ መንፈስ ቅዱስ ከድልየና እዩ። ምስኡ ኡይ ምባል እዩ። ንግሆ ትስ ኢልካ እንታይ ክትገብር ኣለኒ ኢሎም ጎይታ? ናበይ ኢኻ ትደልየኒ? ጳውሎስ ከምኡ ኢልዎ፣ እንታይ ኢኻ ትደልየኒ? ስለዚ ኪድ ናብ ደማስቆ እቶ፣ ኣብኡ ሰብ ኣዳልየልካ ኣለኹ ኢልዎ። ከይዱ ሃናንያ ዝበሃል ሰብ ንዕኡ ገለ ነገር ዝገብር ሰብ ከዓ ረኺቡ። ስለዚ ብዙሕ ውሳነ ወሲና ክንከውን ንኽእል ኢና። ሕጂ እውን ብኡ እግዚኣብሔር ክኸሰና ኢሉ ይኮነ ዝቕጥቃል ዘምፅኦ ዘሎ፣ ግን ንብድሕሪ ሕጂ እውን መሪሕነት ኣሎ። እሱ ከመይ ጌርካ ክትፈትሖ ከም ዝግበአካ፣ እንታይ ክትገብር ከም ዘለካ ኩሉ ግዜ ኣብ ቦትኡ እዩ። ኣሜን። ስለዚ ናይ ሎሚ ቃልና እዚ እዩ፣ መሪሕነት ናይ እግዚኣብሔር ነገር ሲ ክህልወና። በቃ ከምዚ ሰብኣይ እዚ እሞ ከዓ ኣብ መጨረሻ ክኸይድ ከሎ ከዓ ንባርያኻ እቲ ክኸውን ዝግብኦ ነገር እንታይ ጌርካ ኢኻ ኢልዎ። በቃ እቲ ዝሃብካኒ ተስፋ ርኢኻ ኢኻ፣ ምድሓን ዓለም ዓይነተይ ርእየን እየን እሞ ሕጂ ኢልዎ። በቃ ስለዚ ንባርያኻ ብሰላም ተፋንዎ ኢሉ። እቲ ምንጪ ምንባር፣ እቲ ናይ ህይወት ምንባርስ እንታይ ገይርዎ እዩ? ሒዝዎ እዩ ሰብኣይ ማለት እዩ። ስለዚ ተስፋ ከይቆረጥና ትፅቢትካ ዓስቢ ኣለዎ፣ ትፅቢትካ ከዓ ከንቱ ክኸውን እዩ። ኩሉ መዓልቲ ፍርሃት እግዚኣብሔር ይሃልዎ እምበር፣ ብሓጢኣተኛታት ኣይትቕናእ እዩ። ስለዚ ኩሉ ግዜ ፍርሃት እግዚኣብሔር፣ ኩሉ ግዜ መሪሕነት ይሃልዎ ደኣ እምበር፣ ሓደ መዓልቲ ነቲ ደሊኻዮ ዘለኻ ዘስኒ እግዚኣብሔር ከዓ ከስልጠልና እዩ። ኣሜን። ክንፅሊ ኢና። ጎይታ ይባረክ። ሃሌሉያ።